ደቂ ዓበይቲ፣ ደቂ ዓበይቲ ተጋሩ ብጣዕሚ ክንጥንቀቕ እኒአና ኣብዚ ሕዚ ሰዓት። እንታይ ተገይሩ እንተኢልኩምኒ፣ ዓፈር እንታይ ኢሉ ይፍጠር ኣሎ። ዓፈር ዝተፈጠረ ነገር ኸ ምስ ተጋሩ እንታይ ኢሉ የጋንን እኒኦ። እዚ ብሓደ ኮይና ንሪኦ ከሆነ። ከምኡ ድማ እዛ ህፃን ሓፍትና እዚኣ ደፊሮማ፣ ቀቲሎማ፣ መሰካሕክሒ ኩነታት ሰቒሎማ ከይዶም። እንታይ እዮም እዚኦም፣ እንታይ እዮም ብሓደ ንሪኦ ከሆነ። ከምኡ ድማ ንፍለጥ ብዛዕባ ሓፍትና እዚኣ ቪድዮ ሰሪሐልኩም ነይረ። መምህር ኣዳነች ብዛዕባ እዚኣ ድማ ሓደ ዝገርም ነገር እኒኦ ብሓደ ኮይና ንሪኦ ከሆነ እዩ። ተናፅሉ። ሰላም ሰላም ደቂ ዓበይቲ፣ ከመይ ኢኹም? ደሕና ዲኹም? ኣነ ናተሊ፣ ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሕና እየ። ንስኻትኩም ደሕና ምዃንኩም ተስፋ ይገብር። ሎማዓንቲ ሓሪፍ ሓሪፍ ሒዘ መፂአ እኒአኹ። ቻናል ሓደሽቲ ኮይኑ መጀመርያ ግዜ እንድሕር ትንእሉ ምዃንኩም ሰብስክራይብ ገይርኩም ኣላ ሎማዓንቲ ቪድዮ። ኡይ፣ ኧረ ወገን እንታይ እዩ ዝበሃል ኣሎ? ዋ። ከምዚ ሌላው ኲናት ትዕድሙና ኣለኹም። ብሰንኪ ሰለስተ ኣርባዕተ ነፋጣት ረሳሓት ዝኾንኩም ለበላሽኹሞ ነገርስ ዓዲ ሙሉእ ብሰንክኹም ንርበሽ ማለት ድዩ? ሕደጉና ኢደይ። ለቐደመ እኮ ኣድጊ የጥፍእ ኢለ ድያ ለዕለት። ዋ። ኧረ ሕደጉና በቃ፣ ኣብ ሰለስተ ኣርባዕተ ዓመታት ለጥፋእኹምና ነገር እኒኦ። ልኡነ ካሕስ ህይወት ለዋዕሉ 95 ኢሉ ዘርያ ትመርሐና ኣላ። ረስረስና ኢላትና በቃ ሕደጉና፣ ባ። ላውሌኹም እንታይ ትበሃል ተእቲና በቃ ኸዚ ሕደጉና፣ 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 ባ። ያው ሓቂ እዩ። ህይወት 100 ዘርያ ትመርሐና ኣላና። ሕደጉና። ኲናት ኣይንድሊ፣ ኣይድልየና እዩ። ዝሓለፈ 3 ዓመት እሱ ይኣኽለና። ወደ ድሕሪት ኮይና ተመሊስና እኒአና። እሺ፣ ወየ ጉድ። ሰላም። ዝኾነ ጥያቄ ጥያቄ። ጸላሽ። ተውዝኒያ ባንዴራ ናምታይ ደ? ና ካናዳ። ጸላሽማ ተረጋግዕ ማስ። ና ካናዳ። ና ካናዳ ኮንቲ። ራያ መጣ ካናዳ ኮንቲ። ና ኣፍሪካ ድማ። ኣይዋይ። ሕስ ናብ ማን ድዩ ናይ ኤርትራ ባንዴራ ዘይፈለጥክዮ? እንዴስ ልምፍማስ እዩ? ከምዚኣ ካናዳ፣ ኣፍሪካ ግዛዕ ልምፍማስ ድዩ? ኣይትፍምስ እያ። ሕር ትብልያ ተውን ከዓ እምቢ። ኣነ እኳ ብዙሕ ልብሎ የብለይ፣ ሱቕ ኢለ እየ። ናይ ምሸት ኣኼባ ፋይናል። ተኣኪበ እምበይ። ናየ ደቀይ ምንማ ከምዚ ተገንዮም ይፈልጡ። እ? ሰለስተ እዮቶም ደቀይ፣ እቶም ክልተ ሓዳር ገይሮም ዓዶም ኸይዶም እዮም። እቶ ሓደ ለሎ ወደይ ግን ብሱሩ መስተ ልበሃል ሰትዮ ይፈልጢ። ብሱሩ ነኺእዋ ይፈልጢ። ኣብ ብሩኽ ዳ ኾኒ ናይኹም ዋ፣ ብሩኽ ታኸ ትብል ኣለኻ። ብሩኽ ብሱሩ ባሪኽ ይህብኩም። ዋ፣ ኣብ ሰዓቱ ለኣቲ ገዝኡ። እ? ኣብ ሰዓቱ ብላዕተ ምግቢ እኳ ሲ ሃበኒ የብል። ባዕልኻ እንካ ኢልካ ተይውኻዮ ይበልዕ። በተለይ ኾነ ኢዶ ይነኽእ። ክነግረኩም የብለኩም። እግዚኣብሔር በቃ ለኣየ ኢሉ ባሪኾ ይውኒ ወደይ። ዓይነት ብሱር ኣነ ደቀይ ከምዝታት ልበሃሉ ተንኪፎም ሃንጊ ገለ ልበሃል እየ። ተገኖም ይፈልጡ። ኣብ ሰዓቶም እዮም ያለ ኣትዩ። ወዲ ህንዲ ዓመት ዲፋ ዘርዋ። ገና ኸዚ ሻድሻይ ወርሑ። ኣይ። ለወዲ 6 ወርሒ ኢኹም እንዚ ሓፍ በጨቕ ትብሎም፣ አ? ሓደ ሓደ እኒኦ ሰብ ማቃ። ሙድ ክሕዝ ተሎማ፣ ሙድ ምሓዝ ዶ ይኾነማ፣ ጭብጥብጥ ኢለ ብሎ ዝምልሶ እዩ። ኣብዚ ሕጂ ሰዓት ኣደውለኒ ክብሉኻ ከለዉ። እሺ። ዋ፣ ሃባ ንዑ፣ ሃባ። ጮመ፣ ኣደውለኒ ባ። እ? ኣደውለኒ ባ። ኣይ፣ ካርድ የብላን ዝሓወይ። ችግር የብሉን፣ ካርድ ባዕለይ ክገዝአልካ እያ። ኣደውለኒ ጥራሕ፣ እዎ። ኣታ እሞ ሲም ዘይብላ ዝሓወይ፣ ሲኤን ፎርኪፍ ከ ሄሎ ዘለኹ እምበር ሓዳሽ ኮይና ተማ። ችግር የብሉን፣ ኢትዮ ቴሌኮም እንደ ይሰርሕ ጮመ፣ እዎ። ሲም እኒአኒ፣ ጥራሕ እታ ስልክኻ ኣደውለኒ። ኣንታ እሞ ተማሂሉ እናተይ ዘይኮነት ናይ ኣቦይ እያ ዝሓወይ። ኣነ ናይ ኣቦይ? እዎ። ኣታ እንታይ ኢኻ ትኸዝብ? ደውለና እንዳ፣ እንታይ ኢኻ ብሓይሊ ኢኻ ደሊኻ? ኣንታ እሞ ናይ ኣቦይ ኣንታ ሕልፈኒ ባጃኻ፣ ናይ ኣቦይ እያ እኮ እየ ዝብለካ ዘለኹ፣ ተረጋጋ። ኣንታ ደውለኒ እንዶ። ዋ፣ ኣንታ ሓወይ ሓቂ ዶ ክነግረካ? እዎ፣ ንገረኒ። ኣየደውለካን እየ። በቃ ኣይደውል ኢልካ ደይ ትጎይ። እንታይ ኣቦይ ሓወይ ግዛዕ ማለት ዲከይ። ኣጓላት ዕረፋ፣ ዋ። ተለበል፣ ኣውጻያ ተለበል። ኣንቲ ቤቢ ዋይና ይኸውጻ። እንታይ እዚኣ? የፍቅረኪ ባሕርን ሕደርካ ዓፍለን እዚኣ ሒዝካ። ኣይ፣ ዘይፈለጥክያ እኮ ኢኺ ኮንኪ። ትካል እንዳሃብኒ ዝርጥጥ ከብላሲ። ኣንታ ሬሳ ሽንኳይ ትካል ማ ፔናልቲ ተዋሂብካ ንዓል ሰይትእቱ ገላ። እሞ እዚኣ በና ዳታ ክንገብር ዋ። ሕዚ ደሞ ንኣድጊ ክንቅየረልኪ። ነውራም በዓለገ፣ ኣታ በዓለገ ህዝቢ፣ ብኣድጊ ነውራም ክንቅየር። ብላሽ። ኣጓላት ዕረፍ ሓቂ። ዕረፋ ተመስገን። ዘለካ ነገር ተመስገን፣ ጽቡቅ ኣጓል ኣመስግና። ተመስጊንካ ካብ ዝለሓሽሽ ከኪ ፈጣሪ። በዓለገ፣ ነውራም በዓለገ፣ ኣታ በዓለገ ህዝቢ፣ ነውራም ብላሽ። ዘርኡ ተዘይፍጠር ክንደይ ሰብ መጠመየ? ሆስፒታል ተዘይፍጠር ክንደይ ሰብ መሞተ? ሕጊ ተዘይፍጠር ከ? እንትን ዘርኡ ተዘይትፍጠር ክንደይ ሰብ ምጠመየ? እንታይ ኮይኑ ዝጠሚ ነይሩ? እግዚኣብሔር ከጥምዮም ድዩ ፈጢርዎም ኮይኑ? ወይስ ሕክምና ተለይህሉ ክንደይ ሰብ ሞተ? ዋ፣ ማንጨሎት ንምንታይ ድዩ ተፈጢሩ ነይሩ በይተባ? እ? ሓደ ሓደ ሻዕ ለባ ንሰርሖ ነገርና ናስተውዕልና። ሕጊ ተለይትህሉ ነይሩ፣ እንታይ ምተፈጠረ ነይሩ? ኣይደኒ ሕጊ። እስቲ ብዛዕባ ናይ ሕጊ ኮመንት ኣውደቂ ደቂ ዓበይቲ። ተዘክሮ ኣለኻ ዶ ከምዚ ትገብር ዝነበርካ ኢድካ ንላዕሊ? እስቲ። ለፍናዮ ኩሉ፣ ዝሓለፍናዮ ኩሉ፣ ዘዘኪረ። ኣነ ባዕለይ ዝማ። ድሕሪት ገጸይ ይመልሰኒ፣ ድሕሪት ገጹ ይመልሰኒ፣ ናብ ዝነበረ ኣነ ዝማ እንዲያውም ኣነማ ከምዚኣ ኢለ ገብር ነይረ። ከምዚኣ ቢለ መፅሓፍ ወይ ደፍተር ኢለ በልዕ ነይረ። ዳኒ። ካ ውግእ ክጅመር ኢልና ንሰግእ። ንምንታይ? ኩልና ህዝቢ ትግራይ። እሺ። እንታይ መስለኩም? ኣነ ኸ ተጋጊኻ። ከምዚ እንትኾን ነይሩ ወዲ ዓበይቲ። እንዝንዝ ክኾን እዩ ወዲ ከምዋ። እንዝንዝ ክኾን እዩ ይግብኦ። ዳኒ ዓርከይ ተረዲእካ ዶ? ተረዲእኩም ተስፋ እኒአን ደቂ ዓበይቲ። ዩናት። ክቡራት ቤተሰብ፣ ብዚ ምሸት እዚ ተገብር እየ መፅአ። ዝኾነ ነገር እየ ነግረኩም ደልየ። ኣብዛ ሰሙን እዚኣስ ዝኾነ ልውጋዕ ወግዕታት እኒኦ። ሓደ ሓደ ቲክቶከራት ለይሰምዖም ዝኾየ ወፂኦም ይዋግዑ ኣለዉ። ኣብ ቲክቶክ እና ካብ ኩናት ግዛዕ ልብል ወግዕታት ይዋግዑ ኣለዉ እና የሰማዕኹ ይቐኒ ኣጋጣሚ ገሸ እየ ነይረና። እዚ ወግዒ እንታይ እዩ? እዚ ኩናት ትብልዎ ኣለኹም ሲ ናይ ሰላም ድዩ ወይስ ሃምዚ ናይ ሓደ መዓልቲ እዩ? ሃምዛ ናይ ሓደ መዓልቲ ከይትኾን እያ ስግኣትና። ፍትሐ ነገስት ሓውና ግን የለይ፣ ስእሉ ካብ ወግዒ የለይ፣ የለይ። ኣየኹም ኣይትፍርሑ። ምንም ውግእ ዝበሃል የለይ፣ ኣይትፍርሑ። السلام عليكم. وعليكم السلام. شلونك حبيبي؟ مشتاق لك. ዓሪፍ ሰላምታ እያ። ጋይስ፣ ሓደ ይስልችኒ እኒኦ። እሺ። ብእግርኻ ምኻድ፣ ብእግርኻ ምኻድ ብጣዕሚ ይስልችኒ። መኪና ክገዝእ ደለኹ፣ ግን ሃመ ቢለ ሃም ንገዝኦ ግራ እየ ኣትኒ እኒኦ። ኣንታይ ከተሕድር እያ ኢኻ ዋላ ተገዚእኽያ ኢኻ ኮይ? እሞ እንትን እኮ ኣድጊ ግዛዕ እኮ እኒኦ፣ ለይ ትገዝእ ሳይክል ገለ ለይ ትምኮር ዝሓፍተይ። ናብ ምንታይ ወደይ ዘዋ? እሞ ንፀሓይ ብኣንጋሊሽ እንታይ ትበሃል ኢለ የብራይትነስ ክብለኒ ዝደንቆሮ። ሓደ ኣፊሎ ፍላይት ሞድ ምሕሸካ ወደዋ። ምሓሸ እዎ። ምስሩ ፈጣሪ ልዕሊ ዕድመይ ጥዕናይሲ። ልዝብ ዕዳ ገይር መሃበኒ ሓጎሰይ ወሰን ይነብረይ። ኣታ ታደ ጎዲሉ ወይ ለቀርኒ? እሞ ይጓኒ ዶ? ኣነ ለክሞት ወጌኻ ኣኽተለኒ። ያ። ሕደግ፣ ኣውርደኒ። ኣውርደኒ፣ ኣውርደኒ። ንዓማ። ኣታ ኣውርዳም። ሕደግ እኮ ኢለና ትንኮሳ። ሕደግ እማ ሕደግ። ሱቕ ከይብል ኣነ። ሕደግ፣ ሕደግ በይዝኻ። በረሚላ ደፋኹም ትቕመጡ። ፀሓይ ብእንግሊሽ ብራይትነስ። ናይ ሓሪፍትያ፣ ናይ ሓሪፍትያ። ብራይትነስ ሓሪፍትያ ወዲ ዓቢ። ኣብዚ ግን ፓርት 9። ሚኪ፣ ተገኒኻ ሎማዓንቲ። ንዓ፣ ንዓ፣ ንዓ። ንዓ። ከዝግነኒ። ብምንታይ? ብታኒካ። ታኒካ፣ በዓል ታኒካ። ዋላ ሰሪሕካ ኣምጺኻዮ ሓበሻ። እዋ። ሰሪሕካዮ ኢለካ። ሓቂ። ደግመካ። ድገመኒ። እንካ ዝግነኒ። ብምንታይ? ብችግር። ታኒካ፣ በዓል ችግር። ካብ ኩሉ ግዜ ልጎይ። እዋ። ሎማዓንቲ ባክነፍ። ዋየ፣ ኣታ ወይ በጺሑ። ሓቂ ሓበሻ ሰሪሕካ ሃፍቲ ምዃንና ኣጠንቂሉ እዩ፣ ሰሪቕዎ እዩ፣ ሃምዚ እዩ፣ ሃምዚ እዩ ኢለካ ሓበሻ ሓቂ እዩ። ደቂ ዓበይቲ ላዝና ሎማዓንቲ ፕሮግራም ናትና ንኣቲ ኣለና። ሃም ንፍለጥ ዝሓፍትና ኣዳነች፣ መምህር ኣዳነች ብና ቀደም በዓል ገዛ ሃም ዝተቐተለት ይፍለጥ እዩ። ብዛዕባ እዚ ድማ ቪድዮ ሰሪሐልኩም ነይረ እየ። ሕዚ እንታይ ኢሉ ዜና ይወፅእ እኒኦ። ቃልስና እንተዘይበርቲዕና ክልተ ሞት እዩ። ናይ ሓፍትና ኣዳነች ኣብርሃ ናይ ሞት ዜና ንኩለና ዘደንገፀ ዜና እዩ ነይሩ። ብጣዕሚ ደንጊፅና ንኩለና። ድሕሪ ሞት ጓሎም ስድራ ኣዳነች ናብ ቤት ፍርዲ ከይዶም ከይከታተሉ ተደጋጋሚ መፈራርሕን መጠንቀቕታን ይበጽሖም ነይሩ እዩ። ንፖሊስ ዋላ ተመልከቱ ምንም ለውጢ የለን። ቀታሊ ኣዳነች ቤት ፍርዲ ብነጻ ክለቅቕ ወሲኑ ኣሎ። ኣዳነች ለቐተላሲ ቤት ፍርዲ ብነጻ ክሰዶ ወሲኑ እኒኦ። እኖ ኣዳነች ሸሞንተ ወሊደን ሽዱሽተ ብሞት ተፈልዮሞን እዮም። ሰብ የብለይን ይብሉ። ጠዋሪት ኣዳነች፣ ጠዋሪትና ኣዳነች እያ ነይራ። ፍትሒ ንደቂ ኣንስትዮ ትግራይ። ወለዳ ንኣዳነች ሸሞንተ ወሊዶም እዞም ሽዱሽተ ሞይቶሞም ኣዳነች እያ ትጥውሮም ነይራ። ኣዳነች ለ ሞይታ እኒኣ ሓፍትና መንግስተ ሰማይ ተዋርሳ። ቤት ፍርዲ ለሃም ረኣኹሞ እዩ ነጻ ክለቅቆ ይበሃል ኣለና። ኩለና ሓቃ እያ። ቃልስና ጠንኪርና ንቐጽል እኒአና። ተለኾነ ግን ክልተ ሞት እዩ። ብጣዕሚ መሕዘኒ ግዜና በጺሕና እኒአና። ከምኡ ድማ ደቂ ዓበይቲ ላብዚ ናይ ዓፋር ጉዳይ ንኣቲ ኣለና። እንታይ ኢሉ ጽሑፍ እኒኦ ዝመሲልኩም? ጅቡቲ ኣብ ውሽጢ ኢትዮጵያ ክልል ዓፋር ደብዳብ ድሮን ፈጺማ። ኣብ ቀብሪ ዝነበሩ ብዙሓት ሰላማውያን ሰባት ከም ዝሞቱ ከም ዝቖሰሉን ተሓቢሩ። ዛጊድ ካብ መንግስቲ ኢትዮጵያ ዝተዋህበ መልሲ የለን። ህዝቢ ዓፋር ጽንዓት ይሃብካ። እታ ናይና እውን ከምዚኣ እያ ነይራ። ዓፋር ጅቡቲ ደብዲባ እኒኣ። ኣምዛ ኣብ ትግራይ ለሃምዚ እዩ ነይሩ ኢሉ ኣሎና። እንድሕር ንሕና ዝኾነ መፍትሒ ለምጻና ላና መምጽኦ ይቐሪ። ግዴታ ደብዳብ ክበዝሕ ተሎ ተፈናቒሎም ላብ ትግራይ መምጽኦም ስለለ ይቐሪ። ትግራይ ሃም ትርእዩ ኣለኹም፣ ንዓላ ሰላም ለይፈትሐት ዝተፈናቐልቲ ተቐቢላ ካሊእ ችግር ክመጸና ስለ ዝኽእል እዚ ነገር ዝተሓባቢርና ዝኾነ ነገር ክንገብር እኒአና። ኣም ድማ እዛ ፎቶ ትርእዩ ኣለኹም ሓፍትና ብጣዕሚ ለሕዝን ደቂ ዓበይቲ። 8 ዓመታ፣ 8 ዓመታ እዛ ቆልዓ እዚኣ። ካብ ብጣዕሚ ለሕዝን ኩነታት ጽሑፍ እኒኦ እዚ ብሓደ ኮይና ነንብቦ። ኣምሓርኛ እንድዩ፣ ኣነ ግን ትግርኛ ተርጉሜ እየ ከንብቦ። ፍትህ ለሲምቦ ብርሃኑ። ሲምቦ ብርሃን ትበሃል ጓል 8 ዓመት ዓባይት ህፃን ነዋሪት ምዕራብ ሸዋ ሜታ ወልቂጤ ወረዳ እንትኾን ኣገዲዶም ናይ ምድፋር ወንጀል ኣብፂሖምላ። ካብኡ ህይወታ ሓሊፉ ሞይታ። ካብኡ ዝሬሳኣ ሰቒሎሞ እዮም ከይዶም። ስለዚ ዓባይት ህፃን ብርሃን ፍትሕ ነጠይቕና ንግነም። ሕሰብ ወስቲ ጓል 8 ዓመት ህፃን ቆልዓ ደፊርካስ ኣስከሬና ምስቃል ማለት እንደ ዝኣክል እምሮና ተበላሽዩ እኒኦ። ደቂ ሰባት ብጣዕሚ ካብ ሸይጣን ንገደድና ሸይጣውንቲ ኢና ኮይና እኒአና። እና ደቂ ዓበይቲ ብዛዕባ ትብሉ ተሃልዩኩም ሓሳባትኩም ኮመንት ሃቡኒ። ኣነ ብጣዕሚ እየ ደንጊፀ። ሎማዓንቲ ቪድዮና እዚ ይመስል ነይሩ። ብቐፃሊ ቪድዮ ሽካብ ንጋነ ሰብስክራይብ ገርኩም ደቂ ዓበይቲ። ቻው።